ቅድሚ ምእታውካ ካናዳዊ ስራሕ ባህሊ ምልላይ ጠቃሚ እዩ እትባሃሎም ከመይ ካናዳዋን ሶሪ ፕሊዝ ثانك يو ባህልቲዮም ፍሕሹ ዝኾነ ገጸ ባህርያት ዘለዎም ሶ ገለገለኹም ትብሉ ሰባት ኣለኹም ኣብ ስራሕ ስማይሊ ፌስ ብለኻ ፍሽኽ እናበልካ ፈቲኻ ዳዝ ማተር ግን ፍሽኽ ዝበለ ፍሕሹ ገጽ ዘለዎም ኣብ ዝኾነ ኦፊስ ተሪኢኹም ካናዳው ክቕበለካ ከለኹም ይቕበልኹም ትኻለቕ ካብ ደገ ዝመጸ ፎሬነር ኮይኑ ዝገብሮ ባህርያት ግን እቲ ናይ ካናዳውያን ፍሕሹ ገጸ ባህርያት ይሃሉ እቲ ስራሕ ከመይ ይሰርሕ ምባል ኣብ ቲም ሆርተን ኣብ ስታርባክስ ንባዕሎም ክማዕርኽ እንደ ፔስ ኣለዎም እንታይ ዓንታ ካይዳ ኣለዎም ሃይ ፕሊዝ ሃው ካን አይ ሄልፕ ዩ ታንክ ዩ ፕሊዝ ምልላይ እቲ ስራሕ ከመይ ዝኸይድ ግዜ ከመይ ይኸብር ኣብ ኦን ታይም ትርከብ እንደለካ ኣብ ስራሕ ወሳኒ እዩ ኦን ታይም ትርከብ ተኾንካ ዳን ተፈዲስካ ኣለኻ ንዝተፈላለዩ ሰባት ከመይ ከም ትርኢ ክትፈልጥ የድሊ ገጸ ባህርያት ካራክተር ናይ ሰብ ማለት እዩ ብድሕሪኡ ሰሪዓ ዘለኹ ስልጣናታት ባህላዊ ምርዳእ